ሰይድና ሙሓመድ ሰለላሁ ዐለይሂ ወሰለም ሓያል ሓዘን ሓዚኖም። ረቢ እንታይ ዝብል ኣያት ኣውሪድሎም? ኢነከ ላ ተህዲ መን ኣሕበብተ ወላኪነ ኣላሃ የህዲ መን የሻእ። እስኻ ንዝፈተኻዮ ኣይተህድን ኢኻ፣ ረቢ ዝደለየሉ፣ ረቢ ዘስመረሉ ጥራሕ እዩ ዝሃዲ። ስለዚ እዛ ህዳያ እዚኣ ናይ ማን ማለት እያ? እዛ ኣብ ቀልቢ ትኣቱ ህዳያ እዚኣ ናይ ረበል ዓለሚን ጥራሕ እያ፣ ካልእ ዝውንና የለን። እታ ህዳያ ክልተ መንገዲ እያ ዘላ። ጠይብ፣ ናብዚ ህዳያ ኣተውፊቅ ክንበጽሕ እንታይ ይግብኣና? ጅሁዲ ይግብኣና። ምኽንያቱ ረቢ ስብሓነሁ ወተዓላ እንታይ ይብል? ወለዚነ ጃሃዱ ፊና ለነህድየነሁም ሱቡለና ወኢነ ላሃ ለመዓል ሙሕሲኒን። እቶም ናባና ኢሎም ዝጎዩ ዝጽዕሩ ሰባት እንታይ ክንገብሮም ኢና? መንገድና ከነትሕዞም ኢና፣ ሂዳያ ክንህቦም ኢና። ወኢነ ላሃ ለመዓል ሙሕሲኒን፣ ረቢ ምስቶም ኢኽላስ ዝገብሩ ሰባት ምስኦም እዩ ረቢ፣ ኩሉ ግዜ ብጎድኖም እዩ ረቢ ስብሓነሁ ወተዓላ። ስለዚ እንታይ ይደሊ ማለት እዩ? ጁህዲ ይደሊ። ወለዚነ ጃሃዱ ፊና ላነህድየነሁም ሱቡለና። ያዕኒ ናባና ዝጸዓሩ፣ ያዕኒ ኣይነቲ እያ እታ ጅሃድ እዚኣ? ጅሃድ ነፍስ ማለት እዩ። እዚኣ ኸኣ እታ ዝዓበየት እያ። ከማ ቃል ረሱል ሰለላሁ ዐለይሂ ወሰለም፣ ካብ ጅሃድ፣ ካብቲ ዝዓበየ ጅሃድ፣ ካብቲ ዝነኣሰ ጅሃድ ናብቲ ዝዓበየ ጅሃድ መጺእና ኢሎም፣ ቀዝዋ ምስ ወድኡ፣ ኲናት ምስ ወድኡ፣ ካብቲ ዝዓበየ ጅሃድ ሲ ናብቲ ዝነኣሰ ጅሃድ መጺእና። ኣይና እዩ እቲ ዝዓበየ ጅሃድ ኣይና እዩ ኢሎሞም። ዝዓበየ ጅሃድ፣ ጅሃድ ነፍስ እዩ። ናይ ነፍስኻ ቃልሲ እዩ። ስለዚ ነዛ ነፍስኻ እዚኣ ተቃሊስካ፣ እንድሕሪ ኣብቲ መንገዲ ቅኑዕ ኣትሒዝካ፣ ረቢ ኸኣ ሂዳያት ተውፊቅ ይህበካ ማለት እዩ ብድሕሪኡ። ስለዚ ብዝተኻእለ መጠን ክትጽዕር ይግብኣካ። ስለዚ እዚ ጅሃድ እዚ ከመይ እዩ? ወጅሃድ ነፍስ ኣሸዱ ዐለ ነፍስ ምን ጅሃድ ልቂታል መዓ ልኣዕዳእ። ካብ ምስ ጸላኢ ክትቃለስ ምስ ነፍስኻ ትገብሮ ጅሃድ እዚ ይሕይል፣ እዚ እቲ ዝሓየለ ማለት እዩ። ወዛሊከ ሊሰላሰቲ ኣስባብ፣ ብሰለስተ ነገራት ናይ ነፍስኻ ጅሃድ ይብርትዕ ካብ ምስ ጸላኢ ትዋግኦ። السبب الأول أن جهاد الأعداء يرى، أما جهاد النفس فإن النفس لا ترى. እታ ቀዳመይቲ ምኽኒት እንታይ እዩ? ጸላኢ ተራኢኻ ብማዕዶ መመዝግብካ ሒዝካ ትተኻኾስ ማለት እዩ ምስ ጸላኢ። ላኪን ናይ ነፍስኻ ጸላኢ ግን ኣይረኣይን እዩ፣ ኣይትሪኦን ኢኻ። ኣየናይ እዩ ነታ ነፍስኻ ዘጋግያ ዘሎ ኣይትሪኦን ኢኻ። ስለዚ እቲ ጸላኢ ናይ ነፍስኻ ኣይረኣይን ዘሎ። وجهاد العدو الذي لا يرى أشد من جهاد العدو الذي يرى። ስለዚ ካብቲ ዝረኣይ ጸላኢኻ እቲ ዘይረኣይ ጸላኢኻ ይብርትዕ። ሳሕ ዋላ ላ? እታ ጸላኢት ናይ እታ ነፍስኻ፣ ኣየነይቲ እያ ጸላኢት ናይ ነፍስኻ ኣይትፈልጣን ኢኻ። ስለ ዘይትሪኣ ብዓይንኻ ትዕወተልካ ማለት እዩ። طيب፣ እዚኣ السبب الأول። والسبب الثاني أن جهاد العدو في ميدان القتال محدود بزمان، أما جهاد نفس ففي كل مكان وفي كل زمان። እዚኣ እታ ካልኣይቲ ሰበብ፣ ያዕኒ ምስ ጸላኢ ኣብ ሓደ ሜዳ ተራኺብካ እሞ ውሱን ግዜ ተራኺብካ ትዋግኣሉ እዩ፣ ከም ሓይልኻ ትኸደሉ እዩ። ላኪን እዛ ጸላኢ ናይ ነፍስኻ ግን ኣበይናይ ግዜ እዩ፣ ኣበይናይ ቦታ እዩ ኣይትፈልጦን ኢኻ። እቲ ጸላኢ ናይ ነፍስኻ ማለት እዩ። ስለዚ እዚኣ ትብርትዕ ካብቲ ኣብ ፍሉይ ሜዳን ኣብ ፍሉይ ግዜን ትዋግኦ ጸላኢ ማለት እዩ። طيب، السبب الثالث፣ መበል ሳልሳይ፣ أن من جاهد العدو فقتله العدو انقلب شهيدا كريما። ምስ ጸላኢ ተዋጊእካ፣ ኣብዚ ግዜ እዚ እቲ ጸላኢኻ እንድሕሪ ቀቲልካ ናበይ ኢኻ? ንጀና፣ ሸሂድ ኢኻ፣ ንጀና ትኣቱ። እዚ ዓቢ ፈዲላ እዩ። أما من جاهد نفسه፣ ምስ ነፍስኻ ተቓሊስካ፣ فقتلته نفسه انقلب شيطانا رجيما። ወላኪን ነፍስኻ እንድሕር ስዒራትካ ናበይ ኢኻ ትኣቱ? ሸሂድ ዲኻ እስኻ? ላ፣ ላ። እስኻ ሸይጣን ስዒርካ ኣሎ፣ ንጀሃነም ኢኻ ትኣቱ ማለት እዩ። ኣብቲ ጸላኢ እንተ ስዒርካ ንጀና ትኣቱ። እዛ ጸላኢት ነፍስኻ እንተ ስዒራትካ ግን ጀሃነም ኢኻ ትኣቱ። ስለዚ እዚ ሰለስተ እዚ ምኽኒት ኣሎ። እዚ ሰለስተ እዚ ሰጊርካ ተጃሂድካ እንድሕሪ መንገዲ ረቢ ሒዝካ፣ ረቢ ከኣኒ ሂዳየት ተውፊቅ ይህበካ ማለት እዩ። ጠይብ፣ اهدنا الصراط المستقيم። ሲራጥ ማለት እንታይ ማለት እዩ? ኣልእስላም፣ እስልምና ማለት እዩ። እስልምና እንታይ ዝኾነ? ሙስተቂም ዝኾነ፣ ያዕኒ ቅኑዕ፣ እዕውጃጅ ዘይብሉ፣ ውረድ ደይብ ዘይብሉ፣ ጎባጥ ዘይኮነ፣ ትኽ ዝበለ እስልምና እሱ ሃበና ንብል፣ ኣብኡ ሂዳያ ሃበና ንብል ኣለና ማለት እዩ። እህዲና ሲራጠ ልሙስተቂም። ሲራጠ ለዚነ ኣንዓምተ ዓለይሂም፣ ሲራጠ ለዚነ ኣንዓምተ ዓለይሂም። ያዕኒ ኣየናይ ሲራጥ ኢና ንልምን ዘለና? እቲ መንገዲ እቲ እስልምና፣ ሲራጠ ለዚነ ኣንዓምተ ዓለይሂም፣ እቶም ጸጋ ዝሃብካዮም፣ እቶም ሽሻይ ዝሃብካዮም ከም ናቶም ሃበና። ጠይብ፣ መን እዮም እዞም ሰባት እዚኦም? እዞም ንዕማ ዝሃቦም ረቢ ስብሓነሁ ወተዓላ መን እዮም? ኣብ ካልእ ኣያ ረቢ ስብሓነሁ ወተዓላ ነዞም ንዕማ ዝሃቦም ጠቒስዎም ኣሎ። እንታይ ይብል? ومن يطع الله والرسول فأولئك مع الذين أنعم الله عليهم من النبيين والصديقين والشهداء والصالحين። እዚኣቶም ኣርባዕተ እዚኦም። ومن يطع الله والرسول፣ ንረብን ንረሱልን ዝተማእዘዘ፣ فأولئك مع الذين أنعم الله عليهم። እዚ ሰብ እዚ ምስ መን እዩ? ምስቶም ረቢ ንዕማ ዝሃቦም፣ ሽሻይ ዝሃቦም፣ ጸጋ ዝሃቦም፣ ምስኣቶም እዩ እዚ ሰብ እዚ። መን እዮም ከሶም ኢሉ ረቢ ይትንትኖም ኣሎ። من النبيين፣ ካብ ነቢያት እዮም። እንሻኣላህ ምስ ነቢያት በዓል መን? ያኒ ኣፍደል ነቢ ሰለላሁ ዐለይሂ ወሰለም፣ ያኒ ረሱል ሰለላሁ ዐለይሂ ወሰለም፣ ምስ በዓል ሰይድና ኑሕ። ነቢ ክበሃል ከሎ ካብ ኣቡና ኣደም ክሳብ ረሱል ሰለላሁ ዐለይሂ ወሰለም ማለት እዩ። ካብ ኣቡና ኣደም ክሳብ ረሱል ሰለላሁ ዐለይሂ ወሰለም እዚ ነቢ ይበሃል ማለት እዩ። ረሱል ዝበሃል ግን ካብ ሰይድና ኑሕ እዩ ዝጅምር። ሰይድና ኑሕ እዮም ናይ መጀመርያ ረሱል ማለት እዩ። ስለዚ ነቢ ክበሃል ከሎ ካብ ነቢ ኣቡና ኣደም፣ ነቢ ማለት ያኒ ንነፍሱ ደኣ እምበር ዘየብጽሕ ንኻልኦት መልእኽቲ ማለት እዩ። ረሱል ክበሃል ከሎ ግን ሙበሊቕ ማለት እዩ፣ ዘብጽሕ ማለት እዩ። ልኡኽ ናይ ረቢ፣ ንርእሲኡ እቲ ቅኑዕ መንገዲ ፈሊጡን ሒዙን ንኻልኦት ከኣ ኢርሻድ ዝገብር፣ እዚ ረሱል ይበሃል ማለት እዩ። ስለዚ ኩሉ ነቢ እንታይ እዩ? ኩሉ ረሱል እንታይ እዩ? ነቢ እዩ። ኩሉ ነቢ ግን ረሱል ኣይኮነን። ኩሉ ረሱል ነቢ እዩ። ኩሉ ነቢ ግን ረሱል ኣይኮነን። ስለዚ ያኒ ናይ መጨረሻ ነቢ ጌርናካ ኢና ኢልዎም ንረሱል ሰለላሁ ዐለይሂ ወሰለም። ንምንታይ ናይ መጨረሻ ነቢ ዘይብል? ያኒ ኻተመ ነቢይን፣ ያኒ ናይ መጨረሻ ነቢ ጌርናካ ኢና ኢልዎም። ኻተመ ረሱል ኣይበለን። ምኽንያቱ ነቢ እታ መጀመርያ ትርከብ ስልጣን ክትኮን ከላ፣ ብድሕሪኣ ዝለዓለት ደረጃ ከ እንታይ? ረሱል እያ። ስለዚ ገለ ኣዕዳ ኣልእስላም እንታይ ይብሉ? ነቢ ናይ መጨረሻ ስለ ዘይበሉ፣ ረቢሲ ናይ መጨረሻ ረሱል ስለ ዘይበለ ናይ መጨረሻ ረሱል ክመጽእ እዩ ኢሎም። ናይ መጨረሻ ነቢ ኢልዎም ንረሱል። ስለዚ ነቢ እሶም ናይ መጨረሻ እዮም፣ ረሱል ግን ካልእ ክመጽእ እዩ። ረሱል ንበይኑ ዝኾነ ክሳብ ሕጂ የለን። ንበይና ረሱል ስልጣን ዳሓዘ። መጀመርያ ነቢ ይኸውን፣ ዳሕራይ ረሱል ይኸውን። ስለዚ ነቢ ረሱል ነቢ ክኸውን ኣይክእልን እዩ። ያኒ ክልቲኡ ከማልእ ይኽእል እዩ። ነቢ ረሱልን ነቢይን ክኸውን ይኽእል እዩ። ወላኪን ኣረሱል ረሱል ክልቲኡ፣ ነቢ ግን ሓደ እዩ ማለት እዩ። ስለዚ ነቢ እንድሕሪ የለን ተባሂሉ ረሱል እውን የለን ማለት እዩ። ጠይብ፣ ስለዚ ሚነ ነቢይን እዩ ዝብል ዘሎ፣ ካብ ነቢያት፣ ካብኦም ግበረና ሓደ። ወስዲቂን፣ መን እዮም ስዲቂን? ኣፍደልሁም ሚን? ኣቡበክር ስዲቅ ረዲየላሁ ዐንሁ። ምስኣቶም ግበረና፣ ምስ ኣቡበክር ስዲቅ። ወስዲቃ ብንቲ ስዲቅ፣ መን? ዓኢሻ። ምስኣቶም ኣሕሽረና፣ ምስ በዓል ስዲቂን። ኣይወ። ወሹሃዳ፣ ሹሃዳ ያኒ ንፈልጦም ኢና። እዚኦም ያኒ መን ቃተለ ሊተኩነ ከሊመቱላሂ ሂየ ልዑልያ ወሁወ ሸሂድ ኢሎም ረሱል ሰለላሁ ዐለይሂ ወሰለም። ያኒ ዝተዋግኤ ላኢላሃ ኢለላህ ልዕሊ ኩሉ ክትከውን ኢሉ ዝተዋግኤ እዚ እዩ ሸሂድ ዝበሃል። እሞ ኣብኡ ዝመተ እዚ ሸሂድ ይበሃል። እዚ ምስዚኦም ግበረና ንብለና ማለት እዩ። ኣካልእ እውን ዝበልዎ ኣለዉ፣ መን ማታ ዱነ ማሊሂ ወዕርዲሂ፣ ከምኡታት እውን ረሱል ዝበልዎ ኣለዉ። ያኒ ንገንዘብካ ክትከላኸል፣ ንንብረትካ፣ ንስድራኻ፣ ንሓዳርካ ክትከላኸል ተሜትካ እውን፣ እዚ እውን ሸሂድ እዩ ኢሎሞ ኣለዉ። ላኪን እቲ ዝበለጸ ሸሂድ ግን ሊእዕላእ ከሊመቲላህ። كلمات الله፣ لا إله إلا الله ንዓ ንኽተልዕል ማለት እዩ። ስለዚ ንዚኦም ግበረና ትብል ኣለኻ ማለት እዩ። والصالحين፣ ከምኡ እውን ምስቶም صلحاء፣ ሙእሚኒን፣ መንገዲ ረቢ ዝሓዙ፣ ሳልሓት ዝኾኑ ምስኣቶም ግበረና ኢልካ በዞም ኣርባዕተ እዚኦም ትልምን ኣለኻ ማለት እዩ። اهدنا الصراط المستقيم صراط الذين أنعمت عليهم ክትብል ከለኻ። طيب፣ ከምኡ እውን أولو العلم፣ ዑላማእ ከማን ረቢ ምስኦም ግበረና፣ ዑላማእ ግበረና። እዚኦም ከማን ካብቶም ሹሃዳ እዮም ኢሎሞ ኣለዉ ዑለማእ። ምኽንያቱ ረቢ ኣብ ክታብ እንታይ ኢሉ? شهد الله أنه لا إله إلا هو والملائكة وأولو العلم قائما بالقسط ስለ ዝበሎም፣ እዚኦም ከማን ምስቶም ሹሃዳ እዮም ዝቑጸሩ እዞም ዑላማእ። ስለዚ ምስዚኦም ኣሕሽረና ንብል ኣለና ማለት እዩ። طيب፣ غير المغضوب፣ غير المغضوب፣ ምስቶም ረቢ ዝቐደበሎም፣ ረቢ ዝተቖጥዓሎም ምስኦም ኣይትግበረና። من هم؟ اليهود፣ ምስቶም የሁድ ኣይትግበረና። ረቢ ተቖጢዑሎም። وباءوا بغضب على غضب ኢልዎም ኣብ ኣያት። ኣትዮም ኣለዉ ምንታይ? ኣብ ቁጥዐ፣ ኣብ ልዕሊ ቁጥዐ ናይ ረቢ ስብሓነሁ ወተዓላ ኣትዮም የሁድ ኢልዎም። ስለዚ ምስዚኦም የሁድ ኣይትግበረና ማለት እዩ። غير المغضوب፣ መቕዱብ ማለት ዝተቖጥዓሎም ረቢ፣ ዝሓረቀሎም፣ ዝጓሃየሎም። عليهم ولا الضالين። الضالين من هم؟ النصارى። ضالين መንገዲ ዝጋገዩ ማለት እዩ። ምኽንያቱ እቲ ክታቦም ሓሪፎም፣ ነቲ ክታቦም ከምዘየለ ገይሮም ከቲቦም፣ ብድሕሪኡ ብኸምዚ መንገዲ ኢና ኢሎም ኢላህ ኢሎም ንዒሳ ዝተገዝኡ ስለ ዝኾኑ፣ እዚኦም እንታይ ኮይኖም? መንገዲ ጋግዮም፣ ضالين፣ ጠፊኦም። ስለዚ ولا الضالين፣ ምስቶም ضالين ኣይትግበረና። قولوا آمين። ኣሚን። ስለዚ እዚኣ ትመስል ሱረት ኣልፋቲሓ ብቀድሪ እምካን ገሊጸልኩም። ሱረት ኣልፋቲሓ ክግለጽ ኣምበይ ቀትርን ለይትን ከማን ኣይምስኣኸለናን። ولكن نكتفي على هذا القدر. سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. اللهم اهدنا فيمن هديت، وعافنا فيمن عافيت، وتولنا فيمن توليت، وبارك لنا فيما أعطيت، وقنا شر ما قضيت، إنك تقضي ولا يقضى عليك، إنه لا يذل من واليت، ولا يعز من عاديت، تباركت ربنا وتعاليت. وصلى الله على سيدنا محمد خير خلقه وعلى آله وأصحابه أجمعين. بسر الفاتحة. الحمد لله رب العالمين، الرحمن الرحيم، مالك يوم الدين، إياك نعبد وإياك نستعين، اهدنا الصراط المستقيم، صراط الذين أنعمت عليهم، غير المغضوب عليهم ولا الضالين، آمين.